ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣትው ኢና። بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ ሒዝናዮ ዘለና ድሩስ ብዛዕባ ፊቕሂ፣ ብዛዕባ ዒባዳኻ ከመይ ጌርካ ዒባዳ ትገብር ንረቢ ስብሓንሁ ወተዓላ፣ እቲ ተግባራዊ ዝኾነ ፍልጠት ብዛዕባኡ ኢና ሒዝና ዘለና። ዝሓለፈ ደርሲ ብዛዕባ ምንታይ ወሲድና ኔርና? ብዛዕባ ከመይ ጌርካ ጠሃራ ትገብር፣ እንታይ እዩ ኸ ነቲ ሓደት ናትካ ማለት። እንድሕር ደኣ ሓደ ሰብ ሓደት እንታይ ኢልናዮ? ሓደት ኣስገር ዝበሃል ኣሎ፣ ሓደት ኣክበር ዝበሃል ኣሎ። እቲ ኣስገር እንታይ ማለት እዩ? ኣልኻርጅ ምን ሰቢለይን፣ ብክልተ ወገን ድወፅእ ማለት፣ ዓዘኩሙላህ፣ ሽንቲ ይኹን ወይ ቀልቀል ይኹን ወይ ብኡኡ ድወፅእ፣ በዚ መንገዲ እዚ ቢሉ ዝወፅእ ነገር፣ ድወፅእ ነገራት፣ ብጀካ መኒ እንድሕር ደኣ ኮይኑ ሓደት ኣስገር ይበሃል። እንተ ደኣ መኒ ወፂእዎ ሓደ ሰብ፣ ማለት ስፐርም ሴል እንድሕር ደኣ ወፂእዎ፣ ወይ ጓል ኣንስተይቲ ፅግያት ናታ እንድሕር ደኣ ወፂእዋ፣ ከምዚ ከምዚ ዝኣምሰለ ድማ ሓደት ኣክበር ኢልና ጠቒስናዮ ኔርና ኣብቲ ዝሓለፈ። ካብዚ ብምንታይ ጌርካ ትጸሪ ድማ ዘኪርናዮ፣ ብማይ ዓይነታት ናይ ማይ እውን ዘኪርና፣ ክንደይ ዓይነት ናይ ማይ ከም ዘለና። ጠብዓን እቲ ማይ እቲ ድማ ኢልና ኔርና፣ መዘከርታ ክኾነና ምእንቲ፣ ማእ ጠሁር ወማእ ጣህር ወማእ ነጅስ ይበሃል። ያዕኒ ጠሁር ዝበሃል ኣለና፣ ጣህር ዝበሃል ኣሎ፣ ነጅስ ዝበሃል ኣሎ። ኣብቲ ዝሓለፈ ደርሲ ምልስ ኢልና ንከታተሎ ንኽእል ኢና ማለት ኢንሻ ኣላህ ተዓላ። ሎማዓንቲ እንታይ ክንወስድ ኢና? ንዚ ማይ እዚ ንጥቀመሉ መቕድሕ ኣንያ ተባሂሉ እዩ ዝጽዋዕ ኣብ ዓረብኛ ቋንቋ። ኣዋኒ፣ ኣዋኒ እንታይ ማለት እዩ? ኣቑሑት ናይ ገዛ ማለት እዩ። ኣቑሑት ናይ ገዛ ከም ምንታይ? መሰለን ድስቲ ክህልወካ፣ ጥስቲ ክህልወካ፣ መቕድሕ ክህልወካ፣ ከምዚ ቡሽ መሳሊ፣ ኣብሮቕ ክህልወካ፣ ወይ እውን እዚ እንታይ በራድ ክህልወካ፣ ኩሉ እዚታት እንታይ ተባሂሉ ይጽዋዕ? ኣዋኒ ተባሂሉ ይጽዋዕ። እዚ ኣዋኒ እዚ ኣሕዋተይ፣ እዚ ሓደ ሰብ ኣዋኒ ክህልዎ፣ ውሑድ ይኹን ብዙሕ፣ ክቡር ይኹን ሕሱር፣ ረቢ ስብሓንሁ ወተዓላ ሓላል ገይሩሉ ንሰብ ማለት እዩ። ኣላህ ጀለ ወዓላ ኣብ ቁርኣን እንታይ ኢሉና? ኩሉ ነገር ኣብዚ መሬት እዚ ፈጢረልኩም ዘለኹ ንዓኻትኩም ኢሉና ረቡና ስብሓንሁ ወተዓላ። እዚ እንታይ እዩ ዘረድኣና? እና እዚ ጉዳይ እዚ ኩሉ ሓላል ምዃኑ የረድኣና። ጠይብ፣ እንታይ እዩ ካብዚ ጉዳይ እዚ ሓራም ድኸውን? ካብዚ ጉዳይ እዚ ብመጀመርያ ሓራም ድኸውን፣ ንምንታይ እዩ ሓራም ድኾነሉ ዘሎ? ንሱ ሓራም ማለት ስለ ደይኮነሲ፣ እንድሕር ደኣ ዓቢ ሓደ ነገር ሰብ፣ ሓደ ሰብ እንድሕር ደኣ ድስቲ ክገዝእ ደልዩ፣ ወይ ድማኒ ከምዚ መሐንበሲ ዓቢ ድስቲ ክገዝእ ደልየ ኢሉ፣ ወይ ከምዚ ኣብ መርዓ ንጥቀመሉ ድስትታት ክገዝእ ደልየ ኢሉ፣ ሕጂ እንታይ ይህልዎ? መሰለን ክልተ፣ ሰለስተ፣ ኣርባዕተ፣ እንታይ ደሊኻዮ? ወላሂ ወደይ ምስ መርዓኹ ወይ ጓለይ ምስ መርዓኹ ኣብ ገዛ ይጸንሓለይ፣ ካብ እንዳ ሰብ ከይደ ድልምን ወይ ድማ ካብ ዝካረይ ንዓይ ይህልወኒ፣ ብናተይ ገይረ እየ ምጥቃም ድፈቱ እንድሕር ደኣ ኢሉና፣ እዚ ሓላል ንብሎ፣ ወላ ሓንቲ ችግር የብልካን። እቲ ካልእ ይብለና፣ መሰለን፣ ኣነ ክንደይ በራዳት ኣለኒ፣ ክንደይ ቡሽ ኣለኒ፣ ንምንታይ? ወላሂ፣ ሰሙን ሰሙን ናይ ቤተሰብ ምእትእኽኻብ ኣለና፣ ሕጂ እዚ ብዙሕ ክህልወኒ፣ ክንደይ ደርዘን ኣለካ? 12 ደርዘን ኣለኒ። ሓላል፣ ወላ ሓንቲ ችግር የብሉን። እዚ ጉዳይ እዚ ንሱ እንታይ ክህልዎ? ኣብ ገዝኡ ክህልዎ። ጠይብ፣ ሓደ ድማ ይብለና፣ ወላሂ እዚ በራድ ገዚአዮ ዘለኹ፣ ወይ እዚ ብሮቕ ገዚአዮ ዘለኹ፣ ወይ እዚ ድስቲ፣ ወይ እዚ ጥስቲ፣ እዚታት ገዚአዮ ዘለኹ፣ ክቡር እየ እኮ ገዚአዮ። ብክንደይ ገዚእካዮ? ድሕር ደኣ እቲ ዋጋ እንታይ እንድሕር ደኣ ኮይኑ፣ እቲ ክብረት ናቱሲ ኢስራፍ ደየምጽእ እንድሕር ደኣ ኮይኑ፣ እንታይ የብሉን ማለት እዩ? ወላ ሓንቲ ሽግር የብሉን። ላኪን ሓደ ሰብ እንድሕር ደኣ ኢስራፍ ዘለዎ እቲ ጉዳይ ደምጽእ እንድሕር ደኣ ኮይኑ ገዚኡ፣ እዚ እንታይ ይበሃል? እቲ ኣንያ ናትካ፣ እቲ መቕድሕ ይኹን፣ ድስቲ ይኹን፣ በራድ ይኹን፣ ጥስቲ ይኹን፣ ዋላ እዚ መሐንበሲ ዓቢ ድስቲ ይኹን፣ እዚ ባስካ ይኹን፣ ከምዚታት ገዚኤ እንተበለካ፣ እዚ ሰብ እዚ እንታይ ማለት እዩ? እቲ ኣስሊ ናቱ ከምቲ ዝጠቐስናዮ ሓላል እዩ። ላኪን ኢስራፍ ደምጽእ ኣገዛዝኣ እንድሕር ደኣ ገዚእዎ፣ እዚ ንሱ እቲ ንብረት ደይኮነ ሓራም ኮይኑ፣ እንታይ ደኣ እቲ ኣገዛዝእኡ ኢስራፍ ዘለዎ ስለ ዝኾነ ሓራም ይበሃል ማለት እዩ። ንኣብነት ሓደ ሰብ እንታይ ይብለካ፣ ኣነ ወላሂ እዛ ቡሽ እዚኣ ትሪኣ ዘለኻ፣ ወዛ ተስትየላ ዘለኻ እኮ ብኽንደይ ገዚኤያ መሲሉካ? 1000 ዶላር እየ ገዚኤያ እንድሕር ደኣ ኢሉካ፣ ያኒ እዚ ሽወያ እንታይ ሽሙ ትብሎ? ያኒ ንቡሽ ሓንቲ ሰብ ክንደይ ጠምያ ትመውት ኣላ፣ ክንደይ ሰብ ኣብ ሽግር ይወርዱ ኣለዉ፣ እዚ ከምዚታት እንዳተረኸበ እንከሎስ ንስኻ ሕጂ ያኒ ተራእዩካ ንሓንቲ ቡሽ ብክስታይ ክትገዝኣ፣ ብ1000 ዶላር ክትገዝኣ፣ እዚ እንታይ ይኸውን ማለት እዩ? ሓራም ይኸውን። እቲ ሓራምነት ናቱ ኣብ ምንታይ እዩ ኮይኑ ዘሎ? ኣብቲ ክብረት ናቱ። እቲ ክብረት ናቱ ድማ ኢስራፍ ደምጽእ ክብረት ምህላዉ እቲ ጉዳይ እንታይ ይኸውን ኣሎ ማለት እዩ? ኣብዚ ሓራም ይበሃል ማለት እዩ። ጠይብ፣ ኢዘን ኩሉ ዓይነት ኣዋኒ ክህልወካ ኣብ ገዛኻ ሓላል እዩ። ብጀካ ከምዚ ዓይነት ኢስራፍ ዘለዎ ነገር እንድሕር ደኣ ኮይኑ፣ እቲ ቀዳማይ ማለት እዩ። ጠይብ፣ በዚ ጌርካ ሕጂ ንስኻ ክትጥቀመሉ እንተደለኻ ሓላል እዩ። ላ ንመልክዕ ከቐምጦ እንተበልካ ከዛሊከ ሓላል እዩ። ላ ንመሸጣን ንምልዋጥን እየ ኣነ ቀሚጠዮ ዘለኹ፣ በርዱ ሓላል እዩ። ኩሉ እዚታት ሓላል እዩ። ጠይብ፣ ብኡ ጌርካ ክትጥቀመሉ ኸ ንውዱእ ይኹን ነብስኻ ክትሕጸበሉ ይኹን ገለ ይኹን ኩሉ እዚታት ከ ይከኣል። በርዱ እዚ ጉዳይ እዚ ንምንታይ ረቢ ስብሓንሁ ወተዓላ ስለ እንታይ ስለ ዝገበረልካ፣ ኩሉ ነገር ኣብዚ ዱንያ እዚ ዝኸለቆ ኣላህ ስብሓንሁ ወተዓላ ኩሉ ሓላል እዩ። ብጀካ እቲ ረቢ ስብሓንሁ ወተዓላ እዚ ሓራም እዩ ዝበለና ኣብ ቁርኣን ወይ ድማ ነቢ ዓለይሂ ሰላቱ ወሰላም ኣብ ሱና እዚ ጉዳይ እዚ ሓራም እዩ ዝበሉና እንተኾይኑ ጥራሕ እዩ ማለት እዩ። ጠይብ፣ ኣለና ዓይነት ኣዋኒ። እዚ ኣዋኒ እዚ ጠቕላላ ክንጥቀመሉ ኣብ ሸሪዓ እስላሚያ ሓራም ዝገበሮ ረቡና ስብሓንሁ ወተዓላ ነቢ ሰለላሁ ዓለይሂ ወሰለም ብዛዕባኡ ነጊሮምና ማለት እዮም። ንሱ ድማ እንታይ እዩ? ኣዋኒ ምን ዘሀብ ወልፊዳ፣ ካብ ወርቂ እተሰርሐ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ክልኩል እዩ፣ ሓራም እዩ ማለት እዩ። እንታይ እዩ እዚ ሕጂ? ሓደ ሰብ ድስቲ ክህልዎ ካብ ወርቂ፣ ወይ ኣብሩቕ ካብ ወርቂ ክህልዎ፣ ወይ ሸሓኒ ካብ ወርቂ ክህልዎ፣ ወይ ማንካ፣ ፋርኬታ፣ ከምዚታት ብወርቂ ተሰርሐ እንድሕር ደኣ ኣለዎ ኮይኑ፣ እዚ ሰብ እዚ ንዚ ጉዳይ እዚ ምሓዙ እንታይ እዩ ማለት እዩ? ኣብ ሓራም ወዲቑ ኣሎ ይበሃል ማለት እዩ። ወሊዛሊክ ነቢይ ሰለላሁ ዓለይሂ ወሰለም እንታይ ኢሎሙና? ላ ተሽረቡ፣ ሓታ ንውድእ ጥራሕ ከማን ኣይኮነን ኣሕዋተይ። ሕጂ ንውድእ ምግባር ወይ ነብስኻ ምሕጻብ ገለ ጥራሕ ደይኮነ፣ ካብቲ ሓደት ንስኻ ወሪዱካ ዘሎ ማለት ውድእካ ንኽትገብር ክትጸሪ ምእንቲ ወይ ነብስኻ ክትሕጸብ ምእንቲ ክትሰግድ ኢልካ ካብቲ ሓደት ዘለካ ከተልዕል ጥራሕ ደይኮነ፣ ወላ እውን እንተኾነ ክትበልዓሉ ወይ ክትሰትየሉ፣ ያዕኒ መተለን ሸሓኒ እንድሕር ደኣ ኣለካ ኮይኑ፣ ወይ ማንካ ወይ ፋርኬታ ወይ መቕድሕ፣ እዚታት ኩሉ እዚታት እንድሕር ደኣ ኣለካ ኮይኑ ክትጥቀመሉ ረቢ ስብሓንሁ ወተዓላ እንታይ ገይርዎ? ሓራም ገይርዎ ማለት እዩ። ወሊዛሊክ ኣነቢይ ሰለላሁ ዐለይሂ ወሰለም እንታይ ኢሎም? ላ ተሽረቡ ፊ ኣንየት ዘሀቢ ወልፊዳ ኢሎም። ከይትሰትዩ ኢሎም። ብምንታይ? ብኣንያ፣ ብመቕድሕ። ናይ ምንታይ? መቕድሕ ብወርቂ ወይ ብብሩር እተሰርሐ ኢሎምና ኣነቢይ ሰለላሁ ዐለይሂ ወሰለም። ሽዑ እንታይ ኢሎም ኣነቢይ ሰለላሁ ዐለይሂ ወሰለም? ወላ ተእኩሉ ፊ ሲሓፊሂማ፣ በቲ ናተን እንታይ እዚ፣ እንታይ እዮም ዝብልዎ፣ መብልዒ እንጀራ ናተን ጌርኩም ድማ መሰጣሕ ናቱ ጌርኩም ድማ እንታይ ኣይትግበሩ፣ ብኡ ጌርኩም ከኣ ኣይትብልዑ ኢሎምና ነቢይ ሰለላሁ ዐለይሂ ወሰለም። ሽዑ እንታይ ኢሎም ነቢ ዐለይሂ ሰላቱ ወሰላም? ፈኢነሃ ለሁም ፊ ዱንያ ወለኩም ፊ ልኣኺራ፣ ኣይ ወለና ፊ ልኣኺራ ኢሎም። እዚ እኮኒ፣ እዚ ብወርቂ ጌርካ ምብላዕ፣ ብወርቂ ጌርካ ምስታይ፣ እዚ ንዓና ኣብ ኣዱንያ ሓራም ጌሩልና እዩ። እቶም ኩፋር ላኪን ኣብዚ ዱንያ እዚ ብኡ ይጥቀሙሉ እዮም። ያዕኒ ሓደ ካፍር ብወርቂ ወይ ድማ ብብሩር ገይሩ ክሰቲ ክበልዕ ይጥቀሙላ እዩ። ስለዚ ኢሎም ነቢ ዓለይሂ ሰላቱ ወሰላም፣ ንሳ ኮኒ ንዕኦም ኣብዚ ዱንያ ንዕኦም እያ። ንዓና ግን ምንታይ እያ ትኾነና እዛ ጉዳይ እዚኣ ወይ ድማ እዚ ነገራት እዚ ወይ ድማ እዚ ኣዋን እዚ ኣብ ምንታይ ኢና ክንጥቀመሉ? ኣብ ኣኼራ ኣብ ጀና ምስ ኣተና ሽዑ እዩ ሓላል ክገብረልና ረቡና ስብሓንሁ ወተዓላ ኢሎም ኣነቢ ሰለላሁ ዐለይሂ ወሰለም። ወሊዛሊክ ክትሰቲ ይኹን ወይ እውን እንታይ ክትገብር ወይ እውን ክትበልዓሉ ይኹን ኣዋኒ ኣዘሀብ ወልፊዳ ብወርቂ እተሰርሐ ኣቑሑት ብኡ ጌርካ ክትጥቀም ክልኩል እዩ ይብሉ ማለት እዮም። ኣላሁ ኣክበር። ኢዘን እዚ ምኽልካል እዚ ኣነቢ ሰለላሁ ዐለይሂ ወሰለም ክንበልዓሉ ይኹን ወላ ክንሰትየሉ ኩሉ እዚ እንታይ ገይሮምልና ማለት እዮም? ሓራም ገይሮምልና። ኢላ ኢሎም ዑለማ ኣብ ምንታይ ይፍለ ኢሎም? ሓደ ሰብ ሓንቲ መቕድሕ ኣላቶ ወይ ኣብሩቕ ኣላቶ፣ እዛ ኣብሩቕ እዚኣ እንድሕር ደኣ ተሴራ ኢሎም፣ እሞ ብምንታይ ተሰርሐት ትኸውን? መሰለን ብሓፂን ተሰርሐት ክትከውን ትኽእል፣ ብነሓስ ተሰርሐት ክትከውን ትኽእል፣ ብዝኾነ ነገር ተሰርሐት መቕድሕ ክትህልዎ ትኽእል። እዛ ናይ ማይ መሰለን እሞ ኸዓ ንሳ እንታይ ኮይና ተጨዲዳ፣ እሞ ኸዓ እቲ መልሓሚ ናታ ድማ ኣይተረኸበን፣ ብጀካ ብምንታይ? ብፊዳ እንድሕር ደኣ ኢሉ፣ ብፊዳ ገይሩ ወይ ድማ ብብሩር ገይሩ ክልሕማ ንእሽተይ እንድሕር ደኣ ኮይና ክትለሓም ትኽእል እያ። እንተዘይኮይኑ ካብቲ መጠን ናታ ቁሩብ ሕልፍ እንድሕር ደኣ ኢላ ብምልእታ እታ መቕድሕ ወላ እውን ካብ እንታይ እንተኾነት፣ ወላ እውን ካብ ሓፂን ተሰርሐት ወይ ካብ ነሓስ እተሰርሐት እንተኾነት፣ እታ ያኒ ቁሩብ መጠን ደላታ ብሩር ወይ ወርቂ ብምእታው ናብኣ እንታይ ትኸውን ማለት እዩ? ሓራም ትገብራ፣ ንዓኣ ክትጥቀመላ ክልክልቲ ይኸውን። ብኣኣ ጌርካ እንድሕር ደኣ ሰቲኻ ኸኒ ኢሎም፣ ወይ ብኡ ጌርካ እንድሕር ደኣ በሊዕካ ኸ ኢሎም ነቢይ ሰለላሁ ዐለይሂ ወሰለም ኢሎም፣ ኣለዚ የሽረቡ ፊ ኣንየት ዘሀቢ ወልፊዳ ኢሎም። ብናይ ወርቂ ወይ ድማ ብናይ ፊዳ ኢሎም፣ ወይ ነቢ ዓለይሂ ሰላቱ ወሰላም ኣለዚ የሽረቡ ፊ ኣንየት ልፊዳ ኢሎም፣ ብናይ ብሩር ተሰርሐ መቕድሕ ገይሩ ድሰቲ ሰብ ማይ ኢሎም ነቢ ሰለላሁ ዐለይሂ ወሰለም፣ ኢነማ ዩጀርጅሩ ፊ በጥኒሂ ናሩ ጀሃነም ኣው ናረ ጀሃነም ኢሎም ነቢ ሰለላሁ ዐለይሂ ወሰለም ኢሎም። ኣብ ከብዱሲ ከምዚ እንታይ ዘፍልሕ ዘሎ፣ ናር ጀሃነም ሓዊ ዘፍልሕ ዘሎ ኣብ ከብዱ ከምኡ እዩ ንዚ ሰብ እዚ ኢሎም ማለት እዮም። ኢዘን ሓደ ሰብ እንድሕር ደኣ ብብሩር ተሰርሐ ወይ ብወርቂ ተሰርሐ ገይሩ በሊዑ ወይ ሰትዩ ከምዚ ዓይነት ዓዛብ ገይሩሉ ረቡና ስብሓንሁ ወተዓላ። እቲ ዓዛብ እቲ ሰዋእን ኣብ ኣዱንያ ይረዳኣዮ እዚ ሰብ እዚ ኢሕሳስ ይግበረሉ ወይ እውን ተዘይገበረሉ በዚ ጉዳይ እዚ መቕጻዕቲ ክወርዶ ይኽእል እዩ ኣብ የውም ኣልቅያማ ማለት እዩ። ወሊዛሊከ ዑለማእ ብሙሉኦም እንታይ ኢሎም ማለት እዮም? ኢሎም ብወርቂ ተሰርሐ ኣቑሑት፣ ብብሩር እተሰርሐ እንታይ ክትገብረሉ፣ ክትበልዓሉ፣ ክሰትየሉ ሓራም ኢሉ። الإمام النووي رحمه الله تعالى رحمة واسعة እንታይ ይብል? انعقد الإجماع على تحريم الأكل والشرب فيهما ኢሎም። ብብሩር ተሰርሐ ይኹን ወይ ብወርቂ ተሰርሐ ኣቑሑት ጌርካ ክትበልዕ ወይ ክትሰቲ ጠቕላላ እንታይ ኮይኑ ማለት እዩ? ዑለማ ብሙሉኦም ኢጅማዕ ገይሮምሉ እዮም ሓራም ምዃኑ ይብሉና ማለት እዮም። ከዛሊካ ካልኦት ዑለማ ከይተረፉ ብዛዕባ እዚ ድማ እንታይ ገይሮምና ማለት እዮም? ነጊሮምና ሓራም ምዃኑ ክንጥቀመሉ ከም ዘይግብኣና ነጊሮምና ማለት እዮም። ጠይብ፣ ዑለማ ኢሎም፣ ጠይብ፣ እንድሕር ደኣ ሓደ ሰብ መቕድሕ ብወርቂ ተሰርሖ ገይሩ ውድእ እንድሕር ደኣ ገይሩ ኸ ኢሎም፣ እንታይ ሕክሙ ይኸውን ናይታ ውድእ እቲኣ? መጀመርያ በታ ታኒካ እቲኣ ወይ ድማ በታ መቕድሕ እቲኣ ወይ በታ ብሩቕ እቲኣ ወይ በታ በራድ እቲኣ ገይሩ ውድእ ምግባሩ ኣብ ሓራም ወዲቑ ንብል። ቀዳማይ እዚ እቲ ሕክሙ ማለት እዩ። እታ ካልኣይቲ ኸ፣ እታ ውድእ ናቱ ኸ ትቐንዕ ዶ? ህልውቲ ዶ ትኸውን? ውድኡስ ትኽክል ይኸውን ዶ በዚ ጉዳይ እዚ ምግባሩ? ዑለማ እንታይ ኢሎም? ገሊኦም ዑለማ ኣይ እታ ውድእ ናቱ ትኽክል ኣይትኸውንን እያ ኢሎም። ገሊኦም ዑለማ ድማ እንታይ ኢሎም? ላ እታ ውድእ ናቱ ምስ ምንታይ ዘራኽባ የብላን ኢሎም። ምስቲ ወርቂ ምዃኑ ዘራኽባ ጉዳይ የብሉን። ንሱ ሓራም ገይሩ በቲ ሓራም ዝገበሮ ረቢ ስብሓንሁ ወተዓላ መቕጻዕቲ ክህቦ እዩ። እንተ እቲ ውድእ ናቱ ላኪን ትኽክል እዩ ኢሎም ማለት እዮም ዑለማ። ፈብታሊ ካብዝን ካብዝን ካብቲ ኺላፍ ንኽትወፅእ እንተኻ እንታይ ትገብር ማለት እዩ? እንተ ተረኺቡ ማለት እዩ። ኣብ ዝኾነ ይኹን ሓደ ሰብ ብኣይ መንገዲ ማለት እዩ እምበር ሕጂ ማሻኣላህ እቲ ሰብ ናይ ወርቂ ይኹን ወላ ናይ ብሩር ይኹን ወላ ከቲ ካልእ እውን ጸጊብዎ እዩ ደሎ ማለት እዩ። نسأل الله سبحانه وتعالى أن يوسع علينا وعلى المسلمين. ካብዚ ሓሊፍና እንታይ ንብል? ካብዚ ሓሊፍና ኣዋኒ፣ ሕጂ ብዛዕባ መቕድሕ እንዲና ንዛረብ ዘለና። እቲ ሸሪዓ ክሳብ ክንዲ ምንታይ ሰፊሕ ምዃኑ እቲ ፍልጠት ናቱ ዘረድኣና ጉዳይ እዩ ኣሕዋተይ። ሕጂ ብዛዕባ ናይ ውዱእ ኢልና ወይ ነብስኻ ምሕጻብ ኢልና ብምንታይ ንገብር ኢልና? ብማይ ኢልና። ሕራይ እቲ ማይ ትጥቀመሉ ኣቑሑት ከኒ ከመይ እዩ ሕክሙ ናቱ ድማ ብዛዕባኡ ወሲድና። ኢዘን ኩሉ ዓይነት ኣቑሑት ክትጥቀመሉ ትኽእል ኢኻ። ነብስኻ ክትሕጸበሉ ወይ ውዱእ ክትገብረሉ፣ ክትበልዓሉ፣ ክትሰትየሉ፣ ኩሉ እዚ ይፍቀድ እዩ ኢልና። ብጀካ ክልተ ዓይነት ኣለዋና፣ ብብሩር ተሰርሐን ብወርቂ ተሰርሐን እንታይ ክትገብረሉ ኣይትኽእልን ኢኻ፣ ክትጥቀመሉ ኣይትኽእልን ኢኻ ኢልና ማለት እዩ። ኢዘን ውዱእካ ክትገብር እንድሕር ደኣ ደሊኻ ካብዚኣተን ኺላፍ ብኻልእ ብዝኾነ ጌርካ ክትጥቀም ትኽእል ኢኻ። ጠይብ፣ ካልእ መስኣላ ኣለና። ሓደ ሰብ ሙምኪን እዛ ነገር እዚኣ ድማ ትዝ ክትብሎ እያ። ንሱ ኸ መቕድሕ ናይ ዘይሙስሊሚን ሰባት ከ ክንጥቀመሉ ንኽእል ዶ? ያኒ ድስቲ ናቶም፣ በራድ ናቶም፣ ኣብሩቕ ናቶም፣ መቕድሕ ናቶም፣ በቲ ናቶም ከ ክንጥቀም ንኽእል ዶ? ሰዋኣን ክንበልዓሉ፣ ክንሰትየሉ፣ ወይ እውን እቲ ካልኣይ እንታይ ክንገብረሉ? ውዱእ ክንገብረሉ፣ ዒባዳ ንኽኾነካ ማለት እዩ። ውዱእ ክንገብረሉ ወይ ያኒ ምግቢ ናትና ክንሰርሓሉ። ዑለማ እንታይ ይብሉ ኣብዚ ጉዳይ እዚ ኢሎም? እቲ ዝህበካ ዘሎ ካፍር፣ እቲ ዝህበካ ዘሎ ደይ እስላማይ ኢሎም፣ እንተ ደኣ ካብ ነጃሳ ከም ዝርሕቕ እንድሕር ደኣ ትፈልጦ ኾንካ፣ እቲ ኣቑሑት ናቱ ካብ ነጃሳ ዝረሓቐ እንድሕር ደኣ ኮይኑ፣ እንተ ጸርዩ ክትጥቀመሉ ወላ ሓንቲ ሽግር የብሉን ኢሎም ማለት እዮም። ወላ ሓንቲ ሽግር የብሉን ኢሎም ማለት እዮም። እዚ እንታይ ንኸይመጽእ ማለት እዩ እዚ ዘረባ እዚ? ምእንቲ ሓደ ሰብ ኣብ ሸክ ከይኣቱ። ያኒ ኣነ ሕጂ ሲ፣ ወቕቲ ሰላት ኣኺሉካ፣ ሕራይ። ሕጂ ኣብ ዝኾነ ቦታ ኬድካ፣ ጎረቤትካ ደይ እስላማይ ክህልወካ ይኽእል። ማይ ሃበኒ ትብሎ፣ እቲ ማይ ደሃበካ እቲ መቕድሕ ናቱ ብኡ ጌርካ ውዱእ ክትገብር ደሊኻ፣ እሞ ዘይእስላማይ ምዃኑ ሲ ቅር ከይብለካ ምእንቲ ይግባእ ድዩ ኣይግባእን ድዩ? ናይዚ እንታይ ገይሮም ማለት እዮም? ናይዚ ሕክም ናቱ ክህቡና ምእንቲ ዑለማ ኢሎሙና፣ የጁዝ እስትዕማል ኣንየት ልኩፋር ኢሎሙና። ናይቶም ኩፋር ደይ ሙስሊሚን በቲ ናቶም ኣንያ፣ በቲ ናቶም መቕድሕ፣ በቲ ናቶም ድስቲ፣ ኩሉ እዚታት ክንጥቀመሉ ንኽእል ኢና ኢሎሙና ማለት እዮም ዑለማ። እዚ እንታይ እዩ ዘረዳእካ? እዚ ስፍሓት ናይ ሸሪዓ እዩ ዘረዳእካ። ወሊዛሊከ ነቢ ዓለይሂ ሰላቱ ወሰላም ምሽ ዶ ነቲ ኣንያ ናቶም ንውዱእ ክትገብረሉ ወይ ንስኻ ወሲድካ ንገዛኻ ክትጥቀመሉ ደይኮነሲ፣ ሓታ ነቢ ዓለይሂ ሰላቱ ወሰላም እታ ስሚ ዝገበረትሎም የሁድያ እንታይ እያ ገይራቶም፣ እንታይ እያ ኢላቶም ነይራ? ነቢ ዓለይሂ ሰላቱ ወሰላም ጸዊዓቶም ዕድመ ገይራትሎም። ምእንቲ እንታይ ክገብሩ? ምእንቲ ነቢ ዓለይሂ ሰላቱ ወሰላም ምስኣ ክበልዑ፣ ምስኣ ክምስሑ ዕድመ ዓዲማቶም። ነቢ ዓለይሂ ሰላቱ ወሰላም እዚ ዕድመ እዚ ዋላ ንሳ ደይ እስላመይቲ ኢሎም እንታይ ኣይገበሩን? ነቢ ዓለይሂ ሰላቱ ወሰላም ኣይኣበይዋን ኢሎም። እዚ ጉርብትነት እዩ፣ እዚኣ ጎረቤት እያ ጸዊዓትና ደላ፣ ኢዛ እንታይ ንግበር? ያኒ ናብቲ ዓዲማትን ደላ ክኸይድ ኣለኒ ኢሎም ነቢ ዓለይሂ ሰላቱ ወሰላም። ከይዶም ናብ ገዝኣ፣ ኣብ ገዝኣ እቲ ምግቢ ደቐረበቶ ነቢ ዓለይሂ ሰላቱ ወሰላም እንታይ እዮም ዝፈትዉ ነይሮም? ከትፍ ይፈትዉ ነይሮም። እዚ ናይ መንኮብ ስጋ በጊዕ ካብኡ ይፈትዉ ነይሮም ኣነቢ ሰለላሁ ዓለይሂ ወሰለም፣ ብኣቢ ሁወ ወኡሚ ሰለላሁ ዓለይሂ ወሰለም። ሕጂ እንታይ ገይሮም? እሳ እታ ዝፈትውዋ ስጋ ንሳ እዛ የሁድያ እዚኣ እንታይ ገይራ? ካብቲ ሕቕዲ ናታ ማለት እዩ፣ ካብቲ ክፍኣት ልቢ ናታ፣ ንሰብ ብሰላም ኢልካ ጸዊዕካዮ ሲ ሕማቕ ተግባር ኣብ ልዕሊኡ፣ እከይ ተግባር ኣብ ልዕሊኡ ክትገብር እንከለኻ ማለት እዩ። ፈንታይ ገይራ? ኣብኡ ስሚ ገይራ ንነቢ ዓለይሂ ሰላቱ ወሰላም እቲ ዝፈትውዎ ዓይነት ስጋ ከምኡ ገይራ ሂባቶም። ነቢ ዓለይሂ ሰላቱ ወሰላም ያኒ በሸር እዮም፣ ኣይፈልጡን እዮም። ወረቢ ስብሓነሁ ወተዓላ ድማ ዋሒ ኣየውረደሎምን ኣብታ እዋን እቲኣ። ኢነማ ነቢ ዓለይሂ ሰላቱ ወሰላም እንታይ ገይሮም? ካብኣ ዕንደማ ነሃሸ ነቢ ዓለይሂ ሰላቱ ወሰላም ካብኣ ምስ በልዑ፣ ድሕሪ ምብልዖም ጅብሪል ነጊርዎም፣ እዛ ስጋ እዚኣ ዝበላዕካያ እንታይ ኣለዋ? ስሚ ኣለዋ ኢልዎም ማለት እዮም። ፈቢታሊ ዑለማ እንታይ ኢሎም ማለት እዮም? ዑለማ ካብዚ እንታይ ወሲዶም? ሓደ ሰብ እንድሕር ደኣ ያኒ ደይ እስላማይ ሰብ መቕድሕ ናቱ ሂብዎ፣ ድስቲ ናቱ ሂብዎ፣ እዚ ንዒባዳ ይኹን ወይ እውን ንዓዳ ማለት ንኽትበልዓሉ፣ ክትሰትየሉ፣ ክትሰርሓሉ፣ ክትብለሉ ኩሉ እዚታት ይፍቀድ እዩ ኢሎሙና ዑለማ ማለት እዩ። ጀሚል። ካብዚ ሓሊፍና እንታይ ኣለና ኣሕዋተይ? ሕልፍ ኢልካ ድማ ክትጥቀመሉ ትግምተሉ ማለት ምናልባት ኣብዚ እዋንና እዚ ሕጂ ውሑድ ክኸውን ይኽእል፣ ላኪን ምስኡ ተኣሳሰረ ነገር ድማ ብዙሕ ኣለና ማለት እዩ። ንሱ ኸኣ እንታይ እዩ? ቆርበት። ሕጂ ቆርበት ኣብቲ ቀደም ዘመን እንታይ እዩ ነይሩ? እቲ ግርባናቶም ማይ ድሕዝሉ ዝነበሩ ካብ ቆርበት ተሰርሐ እዩ ነይሩ። ብዙሕ ከምዝታት ነይርዎ። ጠይብ፣ ቆርበት ከኒ ማይ እንድሕር ደኣ ኣለዎ ኮይኑ፣ ቆርበት ሲ ክንጥቀመሉ ንኽእል ዲና? ይፍቀድ ድዩ ኣብ ቆርበት ተዓቐበ ማይ ጌርና ብኡ ክንጥቀም? እቲ ቆርበት ከዓፍወን፣ እቲ ቆርበት ከ ክንጥቀመሉ ፍቓድ ኣለዎ ድዩ ሸሪዓ? ኣብዚ ድማኒ እንታይ ኢሎምና ማለት እዮም? ነቢ ዓለይሂ ሰላቱ ወሰላም ነጊሮምና። እቶም ዑለማ እውን ናቱ መግለጺ ድማኒ ሂቦምና። ነቢ ዓለይሂ ሰላቱ ወሰላም እንታይ ኢሎምና ብዛዕባ ቆርበት ክዛረቡና እንከለዉ፣ ዩጠሂሩ ኣው ዩጠሂሩሁ ልማእ ወልቀረዝ ኢሎም ነቢ ዓለይሂ ሰላቱ ወሰላም። ያዕኒ እዚ ቀረዝ ዝበሃል ዝኾነ ነባት ዓይነት እዩ ማለት እዩ። ንሱን እንታይ ጌርካ ማለት እዩ? ያዕኒ ማይን ጌርካሲ ከተጽርዮ ትኽእል ኢኻ ንቆርበት ኢሎም ነቢ ሰለላሁ ዐለይሂ ወሰለም። ዑለማ ኣብዚ እንታይ ኢሎም ማለት እዮም? ብዙሕ መግለጺ ሂቦም። ኣየናይ ዓይነት ቆርበት ኢና ክንጥቀመሉ ንኽእል ኢሎም። ሕጂ እንታይ ኢሎም? ከመይ ማለት እዩ ኣየናይ ዓይነት? እንታይ ዓይነት እንስሳ እንድሕር ደኣ ኮይኑ ኢና ክንጥቀመሉ ንኽእል? ኣብዚ ጠብዓን ብዙሕ ዓይነት እዩ ዘሎ። ገለ ዑለማ ኢሎም እቲ ንጥቀመሉ ቆርበት ናይ ኩሉ ዓይነት እንስሳ ኢሎም። እንተ ደኣ እንታይ ጌርና፣ እንተ ደኣ ንሕና ነጽርዮ ኾይንና፣ እሞ ኸኣ እቲ ዘጽርዮ ድማ እንታይ እንታይ እንድሕር ደኣ ኮይኑ፣ እዚ ዝበልናዮ ኣልገረዝ ወምንታይ ወማይ ጌርካ። እዞም ንቆርበት ደልፍዑ ሰባት እንታይ ከም ዝጥቀምሉ ይፈልጥዎ እዮም፣ እቲ ዓይነት ማዳ ዝጥቀምሉ ማለት እዮም። ብኡ ጌርና እንድሕር ደኣ ኣጽሪናዮ ናይ ዝኾነ እንስሳ ክንጥቀመሉ ንኽእል ኢና ኢሎም ማለት እዮም። ላ ካልኦት ዑለማ እንታይ ኢሎም? እቲ ንጥቀመሉ ቆርበት እንስሳ እንታይ ክኸውን ኣለዎ ኢሎም? እንተ ደኣ እታ እንስሳ እቲኣ ተሓሪዳ ትብላዕ እንድሕር ደኣ ኮይና እያ። ብማዕና እንድሕር ደኣ ትሕረድ ኮይና እታ እንስሳ እቲኣ፣ ወላ እውን እንተሞተት፣ ማለት ብዘይ ምሕራድ እንተሞተት፣ ሓንቲ በጊዕ ኣላቶ ሓደ ሰብ ሓሚማ ሞይታ። እታ ኣስሊ እዛ በጊዕ እዚኣ እንታይ እያ ኢሎም? ትብላዕ እያ ኢሎም። ኢዘን ኣስልሃ ትብላዕ ካብ ኮነት እንድሕር ደኣ ሞይታ፣ ቆርበታ ኣውፂእካ ነቲ ስጋ ደርቢኻ፣ ምውቲ ስለ ዝኾነት ስለ ዘይትብላዕ ማለት እዩ። ነቲ ስጋ ደርቢኻ እንታይ ትገብር? እቲ ቆርበት ኣልፊዕካ ከተልፍዖ እንከለኻ በዚ ገረዝ ዝበሃልን ብማይን ጌርካ ምስ ኣልፋዕካዮ፣ ምስ ኣፅረኻዮ፣ ብድሕሪኡ እንታይ ክትገብር ትኽእል ኢኻ? ክትጥቀመሉ ትኽእል ኢኻ ኢሎም ማለት እዮም። ኢዘን እቶም ዑለማ እንታይ ሂቦምና? ክልተ ዓይነት ቆርበት ኣሎ ኢሎምና። እቶም ካልኦት ኢሎም ናይ ዝኾነ ዓይነት እንስሳ ቆርበት ክንጥቀመሉ ንኽእል ኢና ኢሎም። እቶም ካልኦት ድማ እንታይ ኢሎም? ላ ናይዞም ድብልዑ ጥራሕ ኢና ንጥቀመሉ ንኽእል ኢሎም። ካልእ ራእይ እንታይ ኣምፂኦም? እዞም ድብላዕ እንስሳ ጥራሕ ኢና ክንጥቀመሉ ድበሉ ዑለማ እንታይ ኢሎም? እቲ ናይ ዘይብላዕ እንስሳ ኢሎም፣ እቲ ናይ ደይብላዕ እንስሳ ቆርበት እንድሕር ደኣ ለፊዑ ኣብ ዘይጥሉል ነገር ክንጥቀመሉ ንኽእል ኢና ኢሎም። ደይጥሉል ነገር ክንጥቀመሉ ንኽእል ኢና ማለት ድሕር ደኣ ሓደ ሰብ እዚ ቆርበት እዚ ክኽደኖ እንድሕር ደኣ ኮይኑ እሞ ንኸኣ እቲ ጥለ፣ ያዕኒ ረሃፅ ርሂፁ ንዕኡ ዝጥንክፎ እንድሕር ደኣ ኮይኑ፣ እዚ ጥለት ናቱ እንታይ ክገብሮ ይኽእል ኢሎም? ክንጅሶ ስለ ዝኽእል እንታይ ክንገብር ኣይንኽእል ኢና? ክንጥቀመሉ ንኽእል ኢና። ላኪን ኢሎም ንሕና ከም ምንታይ ክንጥቀመሉ ንኽእል? ከም ገመድ ክንጥቀመሉ ንኽእል። እቲ ገመድ መሰለን ኤሽ ንዝኾነ ነገር፣ ኣቑሑት ናትካ ክትኣስረሉ ድዩ ገለ ድዩ ንከምዚታት ክትጥቀመሉ ትኽእል ኢኻ ኢሎም። እንተ እንታይ ሽሙ ግን ንኽትክደኖ ወይ ማይ ክትእከበሉ እዚ ኣይትኽእልን ኢኻ ኢሎምና ዑለማ ማለት እዮም። ሊዛሊክ ኣሕዋተይ፣ እንታይ እዩ ማለት እዩ? ቆርበት እቲ ገለገለ ዑለማ ከም ሸኽ ብን ዑሰይሚን ረሕመቱላህ ዓለይህ ንጥቀመሉ ዝበሉ ትሕረድ እንስሳ ክትከውን ኣለዋ፣ ትብላዕ ኣስሊ ናታ ሓላል ክትከውን ኣለዋ፣ ወላ እውን እንተሞተት ወይ ድማ ወላ እውን እንተተሓረደት እቲ ቆርበት ናታ ኣልፊዕና እንታይ ክንገብሮ ንኽእል ኢና ማለት እዩ? ብማይን ብገረዝን ጌርና ኣልፊዕና ክንጥቀመሉ ንኽእል ኢና። እቲ ንጥቀመሉ ሽዑ እንታይ ክኸውን ይኽእል እዩ? ንማይ መዕቆቢ ክንገብሮ ንኽእል። ብኡ ጌርና ንዕኡ ከም ብሩቕ ዓይነት ክትገብሮ ተደሊኻ እውን ብኡ ክትጥቀመሉ ከም መቕድሕ ትኽእል ኢኻ። ክትሰትየሉ፣ ክትጥቀመሉ ወይ እውን ክትክደኖ፣ ክትረግጾ ኩሉ እዚታት ትኽእል ኢኻ ይብሉና ዑለማ ማለት እዮም። ኩሉ እዚ እንታይ እዩ ዘረድኣና? እዚ ጉዳይ እዚ ያዕኒ ሰፊሕ ከምኡ እውን ጣዕሚ ዘለዎ ትምህርቲ እዩ እዚ ንወስዶ ዘለና። ከምዚ እንዳበልና እንታይ ማለት እዩ? ናብቲ ዓሚቕ እቲ ፍልጠት ናይዚ ፍቕህ እዚ ክንወስድ ኢና ቢሓውሊላሂ ስብሓነሁ ወተዓላ። ኢዘን ሎማዓንቲ ብዛዕባ እዚ ዝጠቐስናዮ እንሻ ኣላህ ስብሓነሁ ወተዓላ ርዱእ ክኸውን ኣብ ልብና ረቢ ስብሓነሁ ወተዓላ ከስፍኖ እንዳለመና፣ نسأل الله سبحانه وتعالى أن يفقهنا في الدين ويعلمنا التأويل እንዳለመና ንረቢ ስብሓነሁ ወተዓላ ኣብቲ ዝመጽእ ሰሙን ወይ ድማ ኣብቲ ዝመጽእ ደርሲ ብሰላም ረቡና ስብሓነሁ ወተዓላ ክራኸበና እንዳለመና፣ وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ ኩሎም ፉቀሃእ እቲ ክታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ክታብ ናይ ፊቕሂ እንታይ ኢኻ ትረክብ? ክታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓነሁ። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ክታብ ኣጠሃራ ነይሩ። ሎማዓንቲ ካብ ክታብ ኣጠሃራ ወዲእና ናብ ክታብ ኣሰላ ክንኣትው ኢና።